ቅኑዕ መጻምዲ ክትረኽቢ ትደልዪ ዶ? እምበኣር ነዚ ዝበሃል ዘሎ ተገዲስኪ ሰሚዕኺ ኣብ ህይወትኪ ክትጥቀምሉ ፈትኒ፣ ክሕግዘኪ ይኽእል እዩ። ቅኑዕ መጻምዲ ንምርካብ ቀዳማይ ንህይወትኪ ንበርያ። ካልኣይ ነቲ እትምንዮ ሰብ ሕሰቢ። ሳልሳይ ዝሓለፈ ሕማቕ ተመክሮኺ ናብ ረብሓኺ ኣውዕሊ። ራብዓይ ምቹእነት ዝፈጥረልኪ ርእሰ ምትእምማን ዝህበኪ ክዳን ተኸደኒ። ሓሙሻይ ተዋዛይት ኩኒ። ሻድሻይ ፍሽኽታ ኣዘውትሪ። ሻብዓይ ጥዕና ዘለዎ ዝምድና ኣማዕብሊ። ሻሙናይ ክትሰማምዑ ትኽእሉን ኣይትኽእሉን ኣረጋግጺ። ታሽዓይ ክልተ ልቢ ሒዝኪ ኣይትቕረቢ። ድጉል ስምዒታት ኣምሰሉነት ኣወግዲ። ንነብስኺ መሲልኪ ቅረቢ። ካብ ኮነ ካብ መጀመርታ ክሳብ መወዳእታ ተኸታቲልኪ ምስቲ ናትኪ ተመክሮ ኣወሃሂድኪ ምስ ትጥቀምሉ ክሕግዘኪ ይኽእል እዩ። ናብኡ ከብለኩም። ሓንቲ ጓል ነዲኣ ከምዚ ኢላ ሓተተታ፣ ኣደ ነቲ ቅኑዕ ወዲ ከመይ ገይረ ዝረኽቦ? ቅኑዕ ወዲ ምንዳይ ረሲዕኺ ንባዕልኺ ቅንዕቲ ጓል ኣብ ምዃን ኣተኩሪ ድማ መለሰት። ቀዳማይ ንህይወትኪ ንበርያ። ንወዲ ተባዕታይ ኣዚኺ ሰሓቢትን መሳጢትን እትኾኒ ዝተማልአ ህይወት ምስ እትመርሒ እዩ። ምስ ከም ናትኪ ድሌትን ባህግታትን ዘለዎ ሰባት እናተቐራረብኪ ድሌትኪ ኣዕብዩ። ከምዚ ኢልኪ እናተጓዓዝኪ ድማ ንዓኺ ዘገድስ ወይ ዝምስጥ ወዲ ክትረኽቢ ትኽእሊ ኢኺ። ብድሕሪ እዚ ንተመክሮኽን ድሌታትኪ ምስ ናቱ ተመክሮ ከተዋስብዮ ፈትኒ። ከምዚ ምግባር ምስ ናትኪ ዝሳነ ህይወት ዘለዎ ሰብ ኣብ ምርካብ ክሕግዘኪ እዩ። ልዕሊ ኩሉ ግና ንህይወትኪ ንበርያ። ሃምኽን ቀልብኽን ንዓኺ ዝኸውን ወዲ ኣብ ምድላይ ዘይኮነ ክኸውን ዘለዎ፣ ንድሌታትክን ባህግታትክን እናስተማቐርኪ ኢኺ ክትጓዓዚ ዘለኪ። ካልኣይ ነቲ እትምነዮ ሰብ ሕሰቢ። ነቲ ኣብ ህይወትኪ እትደልዮ መጻምዲ እንታይ ዓይነት ወዲ ክኸውን ከም ዘለዎ ክትሓስብዮ ጀምሪ። ሓደ መጻምዲ ክህልዎ ዘለዎ ውሽጣዊ መለለዪ ጠባያት ማለት ሓላፍነታዊ ድዩ፣ መኽበሪ ሰብ፣ ቅኑዕ ድዩ፣ ብንጹር ምምዝዛን ከድልየኪ እዩ። ንሱ ዘርእዮም ውሽጣዊ ባህርያት ወይ ጠባያት ኣብ ሓዳር ንዝህልዎ ኣጠማምታ ኣተሓሕዛን እውን ከኣንፍተልኪ ስለ ዝኽእል ተጠንቂቕኪ ኣጽንዕዮ። ከምኡውን ንሱ ዘካየዶም ተወሰኽቲ ንጥፈታት ኣብ ባራት ድዩ ዝውዕል፣ ስፖርታዊ ንጥፈታት ዘካይድ ድዩ፣ ምብጻሕ ቦታታት ዙረት ይፈቱ ዶ፣ ትምህርታዊ ነገራት ዘሰላስል ድዩ ወዘተ። እዚኦም እንታይነቱ ዝገልጹ ተወሰኽቲ ንጥፈታት ስለ ዝኾኑ ከምኡውን ባህርያቱ ኣብ ምፍላጥ ዝሕግዙኺ እዮም። እዚ ኩሉ ንባህርያትኪ ምስ ናቱ ባህርያት ክተሳንዮ ንመጻኢ ህይወትኪ ዝኸውን ውሳነ ክትረኽቢ ከኽእለኪ እዩ። ሳልሳይ ዝሓለፈ ሕማቕ ተመክሮኺ ናብ ረብሓኺ ኣውዕሊ። ኣብ ምምስራት ዝምድና ፍሽለት ምስ ዘጋጥም ዝፈጥሮ ስምዒት ሃስያ ቀሊል ኣይኮነን። እንተኾነ ዘጋጥመኪ ሕሉፍ ተመክሮ ሓድሽ ዝምድና ኣብ እትምስርትሉ ግዜ ነቲ ሓድሽ ጉዕዞ ከየጎናድበልኪ ክትጥንቀቒ ኣለኪ። እዚ ማለት ቅድሚ ሕጂ ዝጀመርክዮ ዝምድና ስለ ዘይሰለጠ ወይ ብኡ ስለ ዝተጎዳእኺ ምስቲ ሓድሽ ንዝምድና ክህልወኪ እትምንዮ ዘለኺ ወዲ ተመሳሳሊ ባህሪ ክተንጸባርቒ ኣይግባእን። እዚ ግና ሕሉፍ ተመክሮኺ ተጠቂምኪ ነቲ ክትቀርብዮ እትሓስብዮ ዘለኺ ወዲ ምሳኺ ዝኸይድ ሓቀኛ ድዩ ኣይኮነን ክትግምግምዮ ብዛዕባኡ መጠናዊ መረዳእታ ክትወስዲ ይሕግዘኪ። ስለዚ ንሕሉፍ ተመክሮ ኣብ ረብሓኺ ኣውዕልዮ። ብዙሓት ደቂ ኣንስትዮ ቅድሚ ሕጂ ኣብ ምምስራት ዝምድና ብወዲ ተባዕታይ ስምዒታዊ ሃስያ ወይ ጥልመት ምስ ዘጋጥመን ሓድሽ ዝምድና ኣብ ዝምስርታሉ ግዜ እቲ ሕማቕ ተመክሮአን ክዕንቅጸን ይረኣየን። ሕሉፍ ሕማቕ ተመክሮ ሃስይኡ ቀሊል እኳ እንተዘይኮነ ክትመሃራሉ እምበር ተመሊሱ ዕንቅፋት ክኾነኪ የብሉን። ራብዓይ ምቹእነት ዝፈጥረልኪ ርእሰ ምትእምማን ዝህበኪ ክዳን ተኸደኒ። ኣከዳድና ኣብ ምምስራት ዝምድና ኣገዳሲ ስለ ዝኾነ ብሸለልትነት ክጥመት ኣይግባእን። ስለዚ ምቹእነት ዝፈጥረልኪ ርእሰ ምትእምማን ዝህበኪ ክዳን ምኽዳን ነቲ እትሓስብዮ መጻምዲ ኣብ ምስሓብ ተራ ኣለዎ። ስለዚ ነቲ ወዲ ተባዕታይ ዝምስጥ ንኹሉ ኣብ ግምት ዘእተወ ኣከዳድና ምኽዳን ጽቡቕ እዩ። ናይ ጓል ዓይነትን ኣንስታዊ ኣከዳድና እንተ ደኣ ተኸዲንኪ መሳጢት ክትኮኒ ናይ ግድን እዩ። ዝዓበየ ጠመተኺ ግና መንነትኪ ብርእሰ ተኣማንነት ኣብ ምግላጽ ክኸውን ኣለዎ እምበር ሙሉእ ኣድህቦኺ ብኣከዳድናኺ ተቐባልነት ንክትረኽቢ ክኸውን የብሉን። እቲ ምንታይሲ መንነትኪ ብርእሰ ምትእምማን ንምግላጽ ንሰባት ብኣወንታዊ ናይ ምጽላው ሓይሊ ስለ ዘለዎ። ሓሙሻይ ተዋዛይት ኩኒ። ከም ጓል ኣንስተይቲ መጠን ብክፉት ልቢ ምስ ደቂ ተባዕትዮ ምውዛይ ንዓኺ ዝኸውን መጻምዲ ኣብ ምርካብ ክሕግዘኪ ዝኽእል ሜላ እዩ። እቲ ምውዛይ ግና ዶቡ ዝሓለወ እምበር ኣንፈቱ ዝሰሓተ ክኸውን የብሉን፣ ምኽንያቱ ኣብ ሓደጋ ከውድቐኪ ስለ ዝኽእል። ሻድሻይ ፍሽኽታ ኣዘውትሪ። ኣብ ልዕለኺ ተገዳስነት ዘለዎ ወዲ ተባዕታይ እትዕዘብሉ ህሞት ምስኡ ናይ ዓይኒ ምጥማት ምግባርን ክምስ ምባል ጽቡቕ እዩ። እቲ ናይ ዓይኒ ምጥምማትን ክምስታን ግን ነቲ ወዲ ዝድሕል ወይ ዘፍርሕ ካልእ መልእኽቲ ሂቡ ንክርሕቐኪ ዝገብር ክኸውን የብሉን። መጽናዕታት ከም ዘመልክቶ፣ ክምስታ ንሓንቲ ጓል ኣንስተይቲ ኣብ ቅድሚ ወዲ ተባዕታይ ሓደ ካብቲ ኣዝያ መሳጢት ንክትከውን ዘኽእላ ውጽኢታዊ ሜላ ምዃኑ ይገልጹ። ምቕሉልነት፣ ምእዙዝነት ምዃኑ ንወዲ ተባዕታይ ካብ ዝማርኹ ጠባያት እዮም እሞ ተጠቀምሎም። ሻድሻይ፣ ክትሰማምዑ ትኽእሉን ኣይትኽእሉን ኣረጋግጺ። ዝምድናኹም እናደልደለ ኣብ ዝኸደሉ እዋን ኣብ ህይወት እንታይ ከም ዝደሊ ሕተትዮ። ነቶም ዝደልዮም ዕላማታቱኸ ብኸመይ ከተግብሮም ዝውጥን? ዕላማታቱኸ ምስ ናትኪ ዕላማታት ይሰማማዕ ድዩ? ኣብ ክብርታት፣ ድሕሪ ባይታ ዕላማታትን ተመሳሳልነት ምሕላው ዕዉት ዝምድና ንክትምስርቲ ኣንፈት ክህቡኺ እዮም። ኣብ ኣዝዮም ደቀቕትን ብዘይ መጠን ዓበይትን ፍልልያት ብዙሕ ዘይምድሓር፣ ምኽንያቱ ምስ ግዜ ክልወጡ ስለ ዝኽእሉ። ኣብቶም መሰረታውያን ዝኾኑ እሞ ሓዳር ንምምስራት ዝሕግዙ ዕላማታት ጥራሕ ትቃደዉ ምዃንኩም ኣረጋግጺ። ሻውዓይ፣ ጥዕና ዘለዎ ዝምድና ኣማዕብሊ። ዝምድናኹም ምስ ደልደለ ቅንዑን ጥዕና ዘለዎ ዝምድና ክተማዕብሊ ጸዓሪ። ምኽንያቱ ምስቲ እትቀርብዮ ዘለኺ ወዲ ሚዛናዊ ቅንዑን ርድኢት ሒዝኪ ምስ ትጓዓዚ ጥራሕ እዩ ንመጻኢ ህይወትኩም ጥዑይ ዝምድና ክትኩስኩሲ እትኽእሊ። ክልተ ልቢ ሒዝኪ ኣይትቅረቢ። ድጉል ስምዒት ኣምሰሉነት ኣወግዲ። ንነብስኺ መሲልኪ ቅረቢ። እቲ ኩለንትናኺ ዝተዓዘበ ወዲ ድማ ክቀርበክን ምሳኺ ክቕጽል እዩ። ኣዘራርባኹም ኣብ ልዕሊ እቲ ወዲ ተባዕታይ ዘለኪ ኣክብሮት ዝገልጽ፣ ንፍቕሪ ሓድነት ክልቴኹም ዝድርኽ ክኸውን ከም ዘለዎ ለበዋ ኣይልውን። ልዕሊ ኩሉ ድማ ለዋህ ኩኒ። ከም ኣደ ኮይና ዝምድናኣ እተማዕብል ጓል ኣንስተይቲ ንልቢ ወዲ ተባዕታይ ክትሰልብ ዘሎ ተኽእሎ ልዑል እዩ። ሓቀኛ ዝምድና ልቢ ንልቢ ብምውሃብን ኣብ ጉዕዞ ጸጸኒሖም ብዘጋጥሙ ምጉርፋት እናደልደለ ዝኸይድን ዝምዕብል ምዃኑ ኣስተብህሊ። ሻሙናይ፣ ንመርዓ ዘይምህዋኽ። ነዞም ቀዲምና ዘልዓልናዮም ነጥብታት ተኸቲልኪ መጻምድትኺ መን ምዃኑ ምስ ኣረጋገጽኪ፣ ኩሉ ነገር ተዛዚሙ ምባል ተቐላጢፍኪ ናብ መርዓ ምኻድ ጽቡቕ ኣይኮነን። ጽኑዓት መጻምድቲ ዝበሃሉ ካብታ ዝተላለዩላ መዓልቲ ጀሚሮም ክሳብታ ዝምርዓውላ ግዜ ተሃዋኽ ንመርዓ ኣወጊዶም ቀስ ብቐስ ፍልልያቶም እናጽበቡ ሓድነቶም እናዓበዩ ዝኸዱ ምዃኖም ክኢላታት ዝገልጹ። ንመርዓ ዘይምህዋኽ ዝያዳ የርብሐኪ እምበር ኣይሃስየክን እዩ። ዘየስተውዓልክዮ ነገራት ብደቂቕ ንክትፈልጢ እኹል ተመክሮ ንክትድልብን ስለ ዝሕግዘኪ ተመራጺ እዩ። ኣብ ናይ ሌላ ጉዕዞ ግና ምክብባር ሓልዮት ብኣኺ ይኹን ብወገን እቲ ምሳኺ ዝቐርብ ዘሎ ወዲ ክፍለየኩም ዘይብሉ ንክልቴኹም ጠሚሩ ኣብ ሓዳር ከብጽሓኩም ዝኽእል መሰረታዊ ነገር እዩ።